አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዘጽንሐናን ዝዓቀበናን ክብርን ምስጋናን ኣምልኮን ውዳሴን ንዘለዓለም ንዕይ ይኹኖ። ከምኡውን ነታረረተ ሊና ቅድስተ ቅዱሳን ንጽህተ ንጹሃን ወላዲተ አምላክ ዝኾነት ቅድስት ድንግል ማርያም ኣዴና ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ክብሪ ብዝሃቦም ቃል ኪዳን ከከም ማዕርጎም ክብርን ምስጋናን ንዘለዓለም ንዕኦም ይኹን አሜን። 28 ሕዳር ናይ ዕለቱ ስንክሳር ብሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም የሉ። ናይ ዕለቱ ስንክሳር ወርሓዊ በዓል ቅዱስ አማኑኤል እዩ። ኣብ ትኸድውን እትገብርውን ኩሉ ቅዱስ አማኑኤል አምላኽና ምሳኹም ይኹን። ሕያዋይ ጓሳ እዩሞ ካብ ዝነጥቕ ተኹላ ካብ ዝነድፍ ተመን ካብ ዝዕምጽጽ ኣንበሳ ካብ ሕሱም ጎረቤት ካብ እሾኽምን ደብርየት ቀስቲ ካብ ዝውርውር ፍላጻ ካብ ዝግትሩ ተጻረርቲ ቤትኩምን ንብረትኩምን ቤተሰብኩምን ብቅዱሳን መላእኽቱ ገይሩ ይኸልልኩም ካብ ኩሉ ክፉእ ዘበለ ብቸርነቱ ይሓልኹም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ አበው ቅዱሳን አባ ሊቃኖስ ወአባ ሰረባሞን ሰማዕት ዓመታዊ ናይ ዕረፍቲ በዓል ብሰላም ኣብጽሐኩም አሜን። አባ ሊቃኖስ ዘደብረ ቆናጽል እዞም ጻድቅ ቅዱስ ገድሎም ዝፈጸሙ ወላ እኳ ኣብ ኢትዮጵያ እንተኾነ ሃገረ ምውላዶም ናይ ጥንቲ ግዝኣት ናይሮም ዝኾነት ንእሽቶ እስያ እያ። አባ ሊቃኖስ ካብ 9 ቅዱሳን ሓደ እዮም። እቶም 9 ቅዱሳን ተወሊዶም ዝዓበይሉ ምንም ኣብ ትሕቲ ሓደ ግዝኣት ናይሮም እኳ እንተኾነ መተንስኢ ቦታኦም ግን ዝተፈላለየ እዩ። ንኹሎም ሓደ ዝገብሮም መንፈስ ቅዱስ በኪነ ጥበብ እዩ። ብምኽንያት ደረጃ ንኽገልጾ እንተተባሃለ ድማ ናይ ሓድነቶም ምስጢር እዩ። ዝቐንዐት ሃይማኖቶም ተዋህዶ ዕላማ ናይ እግዚአብሔር መንግስቲ ገዳማዊ ህይወት እዩ። ንኣባ ሊቃኖስ ወሲኽካ ኩሎም ቅዱሳን ዘርኦም ካብ ቤተ መንግስቲ እዩ። ንሳቶም ግን ንምድራዊ ክብሪ ንዒቖም ንሰማያዊ ክብሪ ገንዘቦም ምግባር መረጹ። ኣቐዲሞም ንቅዱሳን መጻሕፍቲ ዘጽንዑ ኣበው ኣብ ዝተፈላለየ ግዜ እናመነኑ ካብ ግዝኣት ሮም ናብ ግብፂ በረኻታት ወረዱ። ኣብ ምናኔ ቀዳምነት ኣባ ጴንጠሌዎንን ኣቡነ አረጋውን ይሕዙ። እቲ ዘመን ኣመንቲ ተዋህዶ ዝስደድሉ 500 ክፍለ ዘመን ስለ ዝነበረ ንእምነቶም መንታን ከይክሕዱ 9 ቅዱሳን ንስደት መረጹ። ኣብቲ ወቕቲ ድማ ንስደት መጽለሊ እትኸውን ካብ ኢትዮጵያ ዝሓሸት ሃገር ኣይነበረትን። ስለዚ ድማ ኣብ 470 ዓመተ ምህረት አልዓሜዳ ኣብ ኢትዮጵያ ነጊሱ ከሎ ቅዱሳን ብናይ ኣቡነ አረጋዊ መሪሕነት መጹ። እዚ ንጉስ መጀመርያ ናይ እግዚአብሔር ኣጋይሽ ምዃኖም ቀጺሉ ድማ ቅድስናኦም ተመልኪቱ ጽቡቕ ኣቀባብላ ተገበረሎም። መዕረፊት መታን ክትኮኖም ኣብ ውሽጢ ኣኽሱም ሓንቲ ቦታ ወሲኑ ሃቦም። እታ ቦታ ቤተ ቀጢን ትበሃል። ኣባ ሊቃኖስ 8 ቅዱሳንን ናብ ሃገርና ምስ ኣተው ናይ መጀመርያ ስርሖም ቋንቋ ምምሃር ነበረ። ልሳነ ግእዝ ተማሂሮም ኣብኡ ኣብ ኣከባቢ ኣኽሱም ስርሖም ሓደ ኢሎም ጀመሩ። ኣብቲ ወቅቲ ኣቡነ ሰላማ ወአብርሃ ወአጽብሃን ብናይ ኣቡነ ሙሴ ቀዳማውን ዝተጸላለለ ክርስትና ብዝተወሰነ መንገዲ ዝሕዙ ስለዝነበረ በዓል ኣባ ሊቃኖስ እንደገና ኣቀጻጽልዎ።
እቲ ህዝቢ ብናቱ ልሳን ንክርስትና መንታን ከነቃቃሕ ሰበኽዎ ንዝኸሓዱ እናመለሱ ንዘዝሓለ እናኣመቑ ንዓመታት ወንጌል ሰበኹ። ቀጻሊ ስርሖም ድማ ትርጓሜ መጻሕፍቲ ኮነ። ካብ ሃገሮም ዘምጽእዎ ቅዱሳት መጻሕፍቲ ተማቒሎም ናብ ግዕዝ ናብ ልሳነ ግዕዝ ተርጎምዎ። በዚ ድማ ንሃገርና ዓቢ ውዕለት ወዓሉ። እዚ ኩሉ ክኸውን ከሎ በዓል ኣባ ሊቃኖስ ዝምገብዎ ኾነ ዝጽልይዎ ኣብ ማሕበር ነበረ። ኣብ ማእከሎም ድማ ፍጹም ፍቕሪ ነበረ። ጸጋ እግዚኣብሔር ኣይተፈልዮምን ነበረ። ናይ በዓል ኣባ ሊቃኖስ ቀጻሊ ተግባሮም ንገዳማዊ ህይወት ምስፍሕፋሕ ኮነ። እዚ ንምግባር ግን ናይ ግድን ምፍልላይ ኣለዎም። ነፍሲ ወከፎም ድማ መንፈስ ቅዱስ ናብ ዝመርሖም ቦታ ኸዱ። ኣቡነ ጴንጠሌዎን ኣብ ጾማእት ገሪማ፣ ኣቡነ ገሪማ ኣብ መደራ፣ ኣቡነ አረጋዊ ኣብ ዳሞ፣ ኣቡነ ጽሕማ ኣብ ጸድንያ፣ ኣባ መዓታ ኣብ ገርዓልታ፣ እቶም ካልኦት ድማ ኣብ ካልእ ቦታ ገዳማት መስረቱ። ልክዕ ከምቶም ኣሕዋቱ 8 ቅዱሳን ኣባ ሊቃኖስ እውን ካብ ጽድቆም ዝተሳገረ ንሃገርና ዓብይ በዓል ውዕለት እዮም። ብተወሳኺ ድማ ኣባ ሊቃኖስ ናይ መጀመርያ ስሞም ዘይኮነ ብትምህርቶም ብፍልጠቶም ዝተደነቐ ናይ ኣክሱም ህዝቢ ዘውፅኣሎም ስም እዩ። ሊቃኖስ ማለት ሊቅ ኣቦ ማለት እዩ ኢሎም ዝተርጎሙልና ኣበው ስለ ዘለው እዩ። እዚ ከ ብምንታይ ይፍለጥ እንተበልና 9 ቅዱሳን ናይ ማሕበር ኣገልግሎቶም ፈጺሞም ነናብ ገዳሞም ክኸዱ ከለው ኣባ ጴንጠሌዎን ኣባ ሊቃኖስን ኣቡ ኣብ ኣከባቢ ኣክሱም ብምትራፎም ይብሉ። ብምኽንያቱ ድማ ህዝብን ንጉስን ክልቲኦም ኣበው ኣይትረሓቁና ኢሎም ለምነሞም ስለዝነበሩ በዚ ዝተለዓለ ድማ ኣባ ጴንጠሌዎን ኣብ ልዕሊ ከተማ ኣክሱም ዘላ ጾማእት እንዳባ ጴንጠሌዎን ኣብ ዝብልዋ ጎቦ ክዕርፉ ከለው ኣባ ሊቃኖስ ድማ ካብኡ ካብ ጾማእት 1 ኪሎ ሜትር ርሒቑ ዝርከብ ኣብ ደብረ ቆናጽል ናይ ወኻር ጎቦ ኣዕረፉ። ኣብ ማእከሎም ድማ ናይ ቅድስቲ ማርያም መግደላዊት ቤተ ክርስቲያን ይርከብ። ኣባ ሊቃኖስ ገዳሞም ምስ መስረቱን ምስ ሃነጹን ደቂ መዛሙርቲ ኣፍረዩ። ኣስተምሃሩውን ብጣዕሚ ካብ ዝበዝሐ ተጋድልኦም ብዘይ ንእስ መንገዲ ን21 ዓመታት ዝኣክል ካብቲ ጎቦ እናተለዓሉ ወንጌል ሰበኹ። መጽሓፍ ቅዱስን ካልኦት መጽሕፍትን ካብ ሱርስትን ናይ ሶርያ ልሳን ካብ ጽርዕን ናይ ግሪክ ልሳን ተርጎሙ። ኩሉ ግዜ ድማ ንኣገልግሎት ክወፁ ከለው በትረ ሙሴኦም ኣይፈልዩ ነበሩ። ክሰብኩን ክጽልዩን ከለው ይድገፉላ ነበሩ። ካብ ብዝሒ ዘመን ድማ ከብዲ ኢዶም ብምቕጻሉ ኣበው ወበእሂዘ በትር ዘተሰቁረ እዱ ይብሉ ይዛረቡ ማለት እዩ። ከምኡውን ምሸት ንጸሎት ኣዳዎም ከልዕሉ ከለው ከምፋና ቦቅ ኢሎም ከብርሁ ይረኣዩ ነበሩ። ጻድቅ ኣባ ሊቃኖስ ስውር ብዝኾነ ህይወቶም ብእግዚአብሔር ጥራይ ዘይኮነ ብነገስታትን ብህዝብን እውን ሞገስ ረኺቦም እዮም። ክሳብ ሎሚ ናይ ኣክሱም ህዝቢ ካብ ልቦም ይኽብርዎም ኣለው። ሓደ ወቅቲ ድማ ብምሕረቱ ኬድና ነሲ ገዳሞም ተመልኪትና ኢና። ኣበው ከም ዝብልዎ ኣብ ደብረ ቆናጽል ዘሎ ደን ናይ ብዙሓት ስውራን መንበሪ እዩ። ን1500 ዓመታት ተኸቢሩ እኳ እንተነበረ ኣብ 1928 ኣብ ናይ ጣልያን ወረራ ግን ከም ዘይነበረ ኮይኑ ነበረ። ሎሚ እውን በቲ ናይ ቅድም ገጽታ ኣይኮነን። ካብቲ ገዳም ድማ ዝረኸብናዮ ንሓደ ኣቦ እዩ። ዓይንና ግን ንብዙሓት ነገራት ተመልኪቱ ኣድነቐ። ከምቲ ዝሰማዕናዮ ድማ ሎሚ እውን መካነ ቅዱሳን ብምዃኑ ናይ ጽዮን ኣገልገልቲ እውን መዕረፊ እዩ። ጻድቅ ኣባ ሊቃኖስ ዝዓረፉ ኣብ ሕዳር 28 በዝሎማዓንቲ እዩ። በረኸቶም ይሕደረና። ቅዱስ ሰረባሞን ሰማዕት። እዚ ቅዱስ ሰብ ናይ ዘመን ሰማዕታት ፍረ ክኸውን ከሎ ዘመን ናይ ቅዱሳን ሐዋርያት እዩ። ንሱ ተወሊዱ ዝዓበየ ኣብ 300 ክፍለ ዘመን ኣብ ኢየሩሳሌም እዩ። ናይ ዘርኢ ሓረጉ ክቁፀር ከሎ ድማ ብቐጥታ ኣብ ሊቀ ዲያቆናት ቅዱስ እስጢፋኖስን
ኣብ ስምዖን ቀለጶዳን ይበጽሕ ካብ ንእስነቱ ዝዓበየ ብስርዓተ ኦሪት እዩ መንእሰይ ኣብ ዝኾነ ግዜ ግን ፈጣሪ ብዝሃቡ ሕሊና ተመራሚሩ ብክርስትና ንምንባር ወሰነ ኣብቲ ወቅቲ ናብ ናይ ኢየሩሳሌም ኤጲስቆጶስ ከይዱ ኣጥምቐኒ ምስ በሎ ወደይ ደስ ምበለኒ ነይሩ ግን ወገናትካ ኣይሁድ ክቐትሉኒ እዮም ክብል መለሰሉ ተመሊሱ ድማ ናብ ግብፂ ከድካ ግን እንተትጥመቕ ዝሓሸ እዩ ስለ ዝበልዎ ካብ ኢየሩሳሌም ናብ ግብፂ ኣተወ ናብ ግብፂ ምስ በጽሑ ድማ ካብ ቅዱስ ቴዎናስ 15 ፓትርያርክ ክርስትና ተማሂሩ ተጠመቐ ቀጽሉ ድማ ናብ ገዳም ኣትዩ ካብቶም ናይ መጀመርያ መነኮሳት ሓደ ኾነ ምናኔ ካብ ኣባ አንጦኖስ ተማሂሩ ስም ኣጸዋውዑ ልዕል ዝበለ ብተጋድሎኡን ብንጽህናኦምን ስለ ዝፈተውዎ ድማ ናይ ኒቅዮስ ጳጳስ ገበርዎ ኣብ ዘመነ ሽመቱ ድማ ኣምልኾ ጣዖት ካብቲ ኣከባቢ ኣጥፍኦ ስለዚ ድማ ብዲዮቅልጥያኖስ ተታሒዙ በዛ መዓልቲ ተቐትለ ክቕተል ከሎ ድማ ልክዕ ከም ኣባ ሕጉኡ ከም ናይ ቅዱስ እስጢፋኖስ ገጹ የብርህ ነበረ ኣርኪኦም ድማ ከምዚ ይብል በረኻቶም ይሕደረና ናይ ኩሎም ቅዱሳን ሰላም እብል ለአባ ሊቃኖስ አሃዱ እምነ ቅዱሳን ተስዓቱ እለይ ትፈቀዱ በከተማ ርእየ ዘልፈ አክሊለ ሕይወተ ያዕዱ አጻቢኢሁ በጸሎት አምሳለ መሃት ዘነዱ ወበእሂ ዘበትር ካዕበ ዘተሰቁረት እዱ ሰላም ለከ ለቀዳሜ ሰማዕት ዘመዱ ወፈጻሜ ስምዕ ሱታፌ ክበዱ ሰረባሞን ላዕለከ ኣብ መዓላውያን ሰደዱ ሶበርእዩ ስእለ ፈጣሪ ለስነ ገጽከ በአውዱ ታሕቲ እገሪከ ኣናብስት ሰገዱ ሰላም እብል ስንዓ ሰረቦን ዘኤፈራታ ነጺሮም ጥቀ ለህሊናሁ ጥብዓታ ከመይ ይኮንኑ ሰማዕተ ውስተ አውደ ግሩም ሃተታ ገደፈ ኣብ እጓሎ ወእምኒ ወለታ ወመርዓትኒ ሃደገት ሃማታ በረኻቶም ይሕደረና ናይ ኩሎም ቅዱሳና ፍቅሮም ድማ ኣብ ልብና ይሕድረልና አሜን አምላክ አበው ቅዱሳን መዓዛ ቅድስናኦም ይሕድረልና ካብ በረኻቶም ድማ ይኽፈለና ሕዳር 28 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣባ ሊቃኖስ ጻድቅ ካብ ተሰዓቱ ቅዱሳን ሓደ ዝኾኑ ቅዱስ ሰረባሞን ሰማዕት ወርሓዊ በዓላት ድማ አማኑኤል ለዋ አምላኽና ቅድስቲ ዓመተ ክርስቶስ ቅዱስ ቴዎድሮስ ሮማዊ ቅዱሳን እንድራኒቆስን አትናስያን አሜን ዝወደቀ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጓን መላእክት ይተአረመለይ አሜን ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይህሉ ዝክረ ናይ ጻድቅ ንዓለም ይዝነብር አሜን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን